السلام عليكم ورحمة الله وبركاته. وصلى الله على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም? ከመይ ኣለኹም? እንዳበልና ናይ ሎም መዓልቲ መደብና እውን ከምኡ ኣብ ትሕቲ ሩቅያ ሸርዕያ ዝብል መደብና ጀሚርና ኣለና። ምናልባት ምስቲ ዝሓለፈ ግዜ ጀሚርናዮ ዝነበርና ብዛዕባ ናይ ሕልሚ ጉዳያት ሎሚ እውን ክንቅጽሎ ኢና። ብፍላይ ሎሚ ድማ ንሪኦ ሰይድና ዮሱፍ፣ ብኸመይ ሕልምታቱ ፈቲሑ ዝብል ኣርእስቲ ሒዝና ኣለና። ምሳይ ኣቡ ሓኒፋ ኣለዎ። ሸኽ ኣቡ ሓኒፋ፣ السلام عليكم ورحمة الله وبركاته. وعليكم السلام ورحمة الله تعالى وبركاته. ኣደምሶን፣ ከምኡ ድማ እቶም ክቡራት ተኸታተልትና ልባዊ ሰላምታ የቕርበሎም። الله يسلمك. الحمد لله على السلامة. እንኳዕ ደሓን መጻኻ። الله يسلمك. ብሽመይ፣ ብሽም ሰማዕቲ፣ ብሽም ሬድዮ ሰላም፣ ቴሌቪዥን ሰላም ኩሉ ሰላም ለካ ማለት እዩ። ንዓኻ بارك الله فيك። ብጣዕሚ የቐንየልና። يا مرحبا. الله يسلمك، الله يحييك. فعلا ክቡራት ተኸታተልቲ፣ ሕቶታትኩም ሓደ ሓደ ሰባት ትሓትዎ፣ ኣብ ሓደ ንእክቦ ኣለና። إن شاء الله ብፍላይ ድማ ኣብ ናይ ሩቅያ ሸርዕያ ኣብዚ ናይ ሕልሚ ጉዳይ ቁሩብ ውድእ ምስ ኣበልና ናብኡ ክንኣቱ ኢና ማለት እዩ። إن شاء الله ሕቶታትኩም ሕጂ እውን ስደዱ፣ ክምለሰልኩም እዩ። ኣብዚ ኣቡ ሓኒፋ ብዛዕባ ዝሓለፈ ግዜ እውን ተዘራሪብና ነርና ሕልሚ፣ ብፍላይ ድማ ናይ ሰይድና ሙሳ ክንርኢ ኢና ኢልና ነርና። ሎም መዓልቲ ሰይድና ዮሱፍ፣ عليه السلام ብኸመይ ሕልምታቱ ይፈትሕ ነይሩ ንዝብል ታሪክ ናይ ሰይድና ዮሱፍ፣ ብፍላይ ድማ ብሕልሚ፣ ፍሉጥ ዝኾነ ኣላህ ስብሓን ወተዓላ ሂብዎ ስለ ዝነበረ ኩሉ ሕልምታት ንኽፈትሖ ባዕሉ። ስለዚ፣ ካብኡ እንታይ ክትብለና ትኽእል ሎም መዓልቲ ብዛዕባ ሰይድና ዮሱፍ? بارك الله فيك. ዛንታ ናይ ሰይድና ዮሱፍ፣ ኣደናቒ ዝኾነ ዛንታ እዩ። ብኹሉ ኢኻ፣ ትድነቕ። ኣብቲ ናይ ምርሕነት፣ ጉርሓትን፣ ብልሓትን፣ ዝረኣይ ነቶም ኣብ ከምዚታት ዝኣመሰለ ዝዋፈሩ ሰባት ዝጠቅም ብዙሕ ተመክሮ፣ ያኒ ክወስዱ ይኽእሉ እዮም ካብቲ ዛንታ ናይ ሰይድና ዮሱፍ عليه السلام። ኣብ ናይ ሕውነት፣ ኣብ ናይ ስድራ ቤት ያኒ ዘገድስ ጉዳያት፣ ዘይምስምማዕ፣ ዘርከብ ካብ ምንታይ እዩ መበገሲኡ፣ ከመይ ጌርካ እዚ ነገር እዚ ክትሪኦ ትኽእል ገለ እዚኢታት፣ ካብዛ ዛንታ እዚኣ፣ ካብ ዛንታ ናይ ሰይድና ዮሱፍ عليه السلام ዝውሰድ፣ በቲ ዝረኣየኒ ኣነ፣ መጨረስታ ይብሉን። ወኩለማ ሓደ ሰብ፣ ተመክሮ ናቱ ኣብ ናብራ፣ ይበዝሕ፣ ኩለማ ኣብዚ ዛንታ ናይ ሰይድና ዮሱፍ عليه السلام ዝሪኦ ዝተፈላለየ ምልክታት ድማኒ፣ طيب፣ እንዳበዝሐ ኸይድ፣ ማለት እዩ። ክንድቲ ኣብ ናብራ ዘለካ ተመክሮ፣ መፍለጢ መርኣይ ናይቲ ኣስተምህሮ ዝርከብ ኣብታ ናይ ዛንታ ናይ ሰይድና ዮሱፍ عليه السلام፣ ኣስተምህሮ ከበዝሕ ማለት እዩ። ግን ናይ ሎማዓንቲ ሒዝናያ ዘለና ብዛዕባ ናይ ሕልሚ፣ ከምኡ ድማ ከመይ ገይሩ رب العالمين سبحانه وتعالى ንሰይድና ዮሱፍ عليه السلام ሲ እዛ ዓባይ ነገር እዚኣ፣ ሂብዎ ተፍሲር ናይ ከምኡ ድማ እቲ ምልክታት ዝርከብ ኣብቲ መናም፣ ኣብቲ ሕልሚ ዘሎ፣ እንታይ እዩ ትርጉሙ፣ እንታይ እቲ መልእኽትታት ሒዝዎ ዘሎ ዘፍልጥ ዓይነት፣ ኣስተምህሮ رب العالمين ዝህቦ ነቶም ምሩጻትን ነቶም ብሉጻት፣ ረቢ ልዓለሚን ስብሓን ወተዓላ ኣብዛ ዛንታ ናይ ዮሱፍ ዓለይሂ ሰላም ኣብነት ይበና ማለት እዩ። እወ፣ ሕጂ ኣብዛ ምናልባት እወ፣ እታ ቀዳመይቲ ስኒ ዳርጋ ሰይድና ዮሱፍ እታ ዓብዪ ኣብ ሱረት ዮሱፍ ተጠቒሳ ዘላ ናይ መጀመርያ ሕልሚ ዝረኣያ ብንእሽትኡ እንከሎ፣ إذ قال يوسف لأبيه يا أبت إني رأيت 11 كوكبا والشمس والقمر رأيتهم لي ساجدين። እዚኦም 11 ከዋኽብትን ከምኡውን القمر، الشمس والقمر፣ ፀሓይን ወርሕን ክሰግዱለይ ርኤ ትብል ሓንቲ ዓባይ እሱ ዝረኣያ ጉዳይ ማለት እዩ። ግን ሰይድና ያዕቆብ ፍዕለን ኣቦኡ እታ ጉዳይ እንታይ ምዃና ምናልባት ፈሊጥዋ እዩ። ስለ ዝፈለጣ ኸ እዩ ተጠንቀቕ ኣይትንገሮም ኢልዎ። ስለዚ ካብዚኣ እስኪ ንጀምር፣ ካብዛ ሩእያ እዚኣ ማለት እዩ። ጠብዓን እስኻ ዝያዳ ካባይ ትፈልጦ ኣደምሶን፣ እታ ናይ ዮሱፍ ዓለይሂ ሰላም ዛንታ ኣብ ብሉይ ኪዳን ተጠቒሳ። ፍልልይ ክህልዎ ክእል እዩ ኣብቲ ናይ ኣገላልፃ። ግን ደኣ ኸኒ ረቢ ልዓለሚን ስብሓን ወተዓላ ሲ እዛ ነገር እዚኣስ ሓቂ ከም ምዃና ዘፍልጥ እንድዩ። ያኒ ሓደ ሓደ ነገራት ኣብኣ ተበለ። ሕጂ ካብቲ ዝውረ ማለት እዩ። ዝውረ ማለት ሕጂ ኣብ እንታይ ዝበሃል ኣይኮና፣ ኣብቲ ናይ ቁርኣን ናይ ሱናን ኣይኮና ንዛረብ ዘለና። ሕጂ ኣብኡ ከይኣተና ከለና፣ ኣብዛ ሕቶ እዚኣ ከይኣተና ከለና፣ ካብቲ ዝውረ ኣቦኡ፣ ጠይብ፣ ዓለይሂ ሰላም፣ ንሱ ንባዕሉ ሕልሚ ሪኡ። 10 ዝኾኑ ኣዛብእ ንዮሴፍ ዓለይሂ ሰላም ኣካቢቦሞ። ኣካቢቦሞ፣ በቃ ንበይኑ፣ ንእሽተይ ቆልዓ እዩ ድማ ነይሩ ዮሴፍ ዓለይሂ ሰላም። እዚ እንዲ ሓደ ካብቲ ተኣምራት። ተመሊስና ኣብታ ሕቶ እቲኣ ክንኣቱ እንከለና እንሻኣላ ተዓላ ክገልጻ ምእንታን ማለት እዩ። ንእሽተይ ቆልዓስ 10 ኣዛብእ ኣካቢቦሞ፣ ዳሕራይ እዞም ኣዛብእ እዚኣቶም ዓበይቲ ክበልዕዎ ደልዮም። ጠይብ፣ በቃ ዮሴፍ ተጨኒቑ መውፅኢ ይብሉን። ዳሕራይ ከምኡ እንዳበለ እንከሎ መሬት ትፍቀቕ። መሬት ትፍቀቕ፣ ትውሕጦ ንዮሴፍ። ዮሴፍ። እዋ፣ ተዋሒጡ፣ ኻላስ ጠፊኡ ማለት እዩ። ኣቦኡ ብር ኢሉ፣ በቃ ፍርሓት ኣትይዎ። ያኒ እንታይ ደኣ ኣላ እዚኣ፣ እዛ ጉዳይ እዚኣ እንዳበለ እንከሎ ጽባሒቱ፣ ጠይብ፣ ዮሴፍ ዓለይሂ ሰላም ኢልዎ፣ ኣቦይ፣ طيب، إني رأيت 11 كوكبا والشمس والقمر لي ساجدين። ኣንታ ኣቦይ፣ 11 እቲ ከምኡ ድማ ፀሓይን ወርሕን ንዓይ ድንን ክብላለይ ድየን ወይ ድማ ክሰግዳለይ ርእየን። ሕጂ እንታይ ኮይናቶ ነብኡ ማለት እዩ? ሙበሽር፣ ቡሽራ ኮይናቶ ነብኡ። እዛ ሩእያ እዚኣ ዝረኣዮ ዮሴፍ ዓለይሂ ሰላም ሲ ከምቲ መልሲ ነብኡ ተጨኒቑ ዝሓደረ ብሰንኪ ናይታ መናም እዚኣ ዝረኣያ ፈሪሑ፣ እንታይ ኮን ክኸውን፣ እንታይ ኮን ክኸውን እዚ ዝረኣኹ ኣነ? ከምኡ ድማ እንታይ ኮን ጓነፉ ክኸውን ነቲ ወደይ? እንታይ እዩ ዝረኣየኒ ረብል ዓለሚን ስብሓነ ወተዓላ እንዳበለ እንከሎ፣ ረብል ዓለሚን ስብሓነ ወተዓላ ድማ መልሲ ናታ፣ ጠይብ፣ ብዮሴፍ ዓለይሂ ሰላም ድማ ሂቡ። ሕጂ ብኡ ፈልጥ ነይሩ። እቶም ኣሕዋቱ ቂርታ ከም ዘለዎም ብኡ። እታ ንሱ ዝረኣያ ሕልሚ ድማ እዞም 10 ኣሕዋት እዚኣቶም ሪኣ ከለኻ፣ እዚኣቶም ተቢሎም፣ ያኒ ከምዚ ተሓጋጊዞም ሲ ክጎድእዎ። ጠይብ፣ ድልየት ከም ዘለዎም። ብኸምኡ እዩ ኣታካ ኢልዎ፣ لا تقصص رؤياك على إخوتك فيكيدوا لك كيدا። ጠይብ፣ ያኒ እዛ ዝረኣኻያ፣ ጠይብ፣ ትንበል። ኣባይ ናባኻ ጥራይ ትርፋ እምበር፣ ንኣሕዋትካ ካይትነግሮም። ንሳቶም ፈልጡ እዮም። እዚ ረብል ዓለሚን ስብሓነ ወተዓላ ፈልጡ እዮም። ኣቦኦም ነቢ እዩ። ስለዚ እስቲ መናም ገለመታት ከምቲ ናይ ካልእ ገለመታት ኣይኮነን። ስቕ ኢልካ ሃጠው ቀጠው። እና እዚኢታት ተፍሲር ዘለዎ ስለ ዝኾነ፣ ጠይብ፣ ምልክት ስለ ዝኾነ፣ ረብል ዓለሚን ስብሓነ ወተዓላ ሓደ ሓበሬታ ህብ ኣሎ ገለ፣ ንዓቶም መሊሳ ካይተብሎም፣ ካይትግድዶም ኣብቲ ጽልእ ናቶም ናብ ዮሴፍ ዘሎ ማለት እዩ። ካብኣ ትጅምር እታ ዛንታ፣ እቲ ብኡ ፈሊጥዋ ኣሎ፣ እታ ትርጉም ናይ፣ ግን ረብል ዓለሚን ስብሓነ ወተዓላ ረቡል ኣስባብ እንድዩ፣ ኩሉ ነገር በብሰበቡ እንድዩ ዝኸይድ። ጠይብ፣ ክሳብ ኣብዛ ተፍሲር ናይዛ ሕጂ ዝገለጸሉ ወዱ ዝበጽሕ ግን ጠይብ፣ እንታይ ኣሎ ማለት እዩ? ኣጨናቒ ዝኾነ፣ ጠይብ፣ ሕሱም ዝኾነ ኩነታት ከም ዝጓነፎ ንዮስፍ ዓለይሂ ሰላም ትብኡ ፈሊጡ ኣሎ። ጠይብ፣ ኣብዚኣ ክበጽሕ እዞም 11 ያኒ ከዋኽብቲ፣ ጸሓይን ወርሕን ዝረኣዮም ንሱ ኣካቢቦሞ ድንን ክብልሉ ክሰግድሉ ገለ ዝረኣያ፣ እዚ እንታይ እዩ ዝበሃል እዩ፣ ከምዚ ዓቢ ክብረት እዩ። ምርሕነት ዝወሃበሉ፣ ሽመት ዝወሃበሉ ዝረኽበሉ ዩሱፍ ዓለይሂ ሰላም። ግን ከመይ ጌርካ ንሳቶም ኣብቲ ኩነታት ንሳቶም ዘለዎ፣ ኣብቲ ከባቢ ንሳቶም ዘለዎ፣ እዚ ነገር እዚ ክኸውን ዘይክእል እዩ። ክኸውን ኣይክእልን እዩ። ሪኣላ፣ ስለዚ ሲ ክሳገር ናብዛ ተፍሲር ናይዛ ሕጂ ዝረኣያ ሕልሚ እዚኣ፣ ጠይብ፣ ብከቢድ ኩነታት ብምሕላፍ ተዘይኮንካ ደኣልካ ትረኽባ እምበረይ፣ ብቐሊል እዛ ነገር እዚኣ ከም ዘይትርከብ ስለ ዝፈለጠት ብኡ ብኸምኡ ኢልዎ፣ ትምብል፣ ኣይትዛረብ፣ ኣይትንገር። እዚኣ ድማ ነቶም ኣሕዋትካ። ፈቅድም ቀዳድም ዮስፍ ዓለይሂ ሰላም ንእሽተይ ቆልዓ እዩ። ኣቆልዑት ለይትን መዓልትን ወይ ድማ ለይቲ ለይትን ወላ ሕጂ ሕልሚ ርእዩ። መን እዩ ቆልዓ ተገዲሱ ነብኡ መጺኡ ኣቦይ ከምዚኣ ርእየ ዝብል? ቆልዓ ቆልዓ ብምዃኑ ኣይግደሰሉን እዩ። ትርጉም ከም ዘለዎ ነቲ ዝርእዮ ዘሎ ለይቲ ለይቲ ይፈልጥን እዩ እቲ ቆልዓ። ግን ዮስፍ ዓለይሂ ሰላም ኣብታ ዕድመ ንሱ ዝነበራ ከምዚ ኢሉ ተገዲሱ መጺኡ ነብኡ ከምዚ ርእየ፣ ዳሕራይ ድማ እተን ዝረኣያ ኩላተን ከይረስዐ ድማ ክገልጸሉ ገለሲ እንታይ ይርእየካ ኣሎ? ረብል ዓለሚን ስብሓነ ወተዓላ ነዚ ቆልዓ እዚ፣ ጠይብ፣ ብኻልእ ኣጠማምታ ጠመቶ ከም ዘሎን ብኻልእ ኣረኣእያ ርእዮ ከም ዘሎን፣ ጠይብ፣ ነዚ ቆልዓ እዚ የዳልዎ ከም ዘሎ ረብል ዓለሚን ስብሓነ ወተዓላ ንሓደ ዓቢ ነገር ነብኡ ተረዲኣቶ። እታ ሕልሚ፣ ከምኡ ድማ እቲ ቆልዓ ንባዕሉ ነዚ ነገር እዚ ጽቡቕ ገይሩ ኣስተውዒሉ ክሕዞ ሲ፣ እዚ ንባዕሉ ሓደ ምልክት እዩ ዘርእየካ ዮስፍ ዓለይሂ ሰላም ሲ። ጠይብ፣ ማንም ቆልዓ ከምቶም ካልኦት ኣቆልዑት ከም ዘይነበረ። ጠይብ፣ ኣብዚ ኣቡ ሓኒፋ ምናልባት ነዚ ናይ ሰይድና ዮስፍ ክንሪኦ ከለና፣ እዚ ዓይነት ሕልሚ ሓሊሙ፣ ሰይድና ያዕቆብ ነብኡ ነጊርዎ ንሰይድና ያዕቆብ፣ ነቶም ኣሕዋትካ ከይትዛርቦም ክብሎ እንከሎ፣ ሕጂ ኣብዚ ምናልባት እንታይ ክንወስድ ንኽእል ካብዚ ትምህርቲ? ሰብሲ ነቲ ዝሓለሞ ሕልሚ ቀጥታ ከይዱ ንዝኾነ ሰብ ክዛረብ ከም ዘይብሉ ድዩ? ወይ ማለት ኣሕዋቱ እዮም እዚኦም፣ ካብ ኣሕዋቱ ንላዕሊ ዝቐርቦ ዳርጋ የለን ክንብል ንኽእል። ነገር ግን ምናልባት ሰይድና ያዕቆብ ስለ ዝፈለጠ እዩ እምበር፣ ምናልባት ዮሴፍ እውን ንዓኣቶም ነገሮም ነይሩ ኸውን ንበይኑ። ሰይድና ያዕቆብ ተዘይፈልጥ፣ ኣቦኡ ተዘይነግሮ፣ ምነገሮም ነይሩ ኸውን ከም ኣሕዋቱ ማለት እዩ። ሕጂ ግን ስለ ዝፈለጠ ሰይድና ያዕቆብ ነታ ጉዳይ ኣይትንገር ኢልዎ ማለት እዩ። ስለዚ እቲ ሓደ ሓደ ግዜ ኣብዚ ስኒ ሰብ ናብ መን እዩ ክኸይድ ከም ዘለዎ ኣየመላኽትን። እዚ ሕልሚ ሓሊምካ ስእልካ ናብ ዝኾነ ሰብ ክትከይድ ከም ዘይብልካ፣ ምናልባት ምስኡ ዘባእስ ነገር ክመጽእ ይኽእል እዩ። ስለዚ ከምዚ ካብዚ ክንወስዶ ንኽእል ከምዚ። እወ፣ ግን ብዝያዳ ካብዚ ንመሃሮ እንታይ እዩ፣ ኣደምሶን? ክብሉና እንከለዉ ሰይድና ሙሓመድ ሰለላሁ ዐለይሂ ወሰለም፣ "استعينوا على قضاء حوائجكم بالكتمان." ጠይብ፣ እስኻትኩም ክሳብ እቲ ሓሳባትኩም ዝሰምረልኩም፣ ክሳብ ኣብታ ደልይዋ ትበጽሑ ኣይትዛረቡ። ሕጂ መገሻ ትሓስብ ኣለኻ፣ ኣይትዛረብ ክሳብ ትሳለጥ። ገሊኦም ኣለዉ፣ ወላሂ እንሻኣላህ ተኾይኑለይ ኣነ ንኣሜሪካ ክኸይድ ዶ፣ ንካናዳ ክኸይድ ዶ፣ ንገለ ክኸይድ ዶ፣ ስድራ ቤተይ ሒዘ ገለ መታት ገለ ብል ይዛረብ፣ ባዕሉ ዕንቅፋት የምጽእ። መጺኦም ሰባት ይሕስድዎ፣ ይሕስድዎ፣ እዛ ነገር እዚ ኣይትሰልጥን። እታ ንኻይትሰልጥ ዝዕንቅፋ ንሱ ባዕሉ ኣብ ዘይእዋና ስለ ተዛረበ፣ ክትዛረብ የብልካን። ወመን እዩ ዝምዕደካ ዘሎ? ረሱሉላህ ሰለላሁ ዐለይሂ ወሰለም፣ "استعينوا على قضاء حوائجكم." ያዕኒ እንታይ ማለት እዩ? ትም በል። ትም፣ ከምዚ ሕጂ እቲ ትም ምባልሲ ከምዚ መሐገዚ፣ ምሻለካ ሰባት ዝሕግዙኻ ገለመታት ንስኻ ያዕኒ ትደሊ። ሕጂ ከምዚ መደበሪ፣ ከምዚ ሓጋዚ ዓይነት እቲ ትም ምባል ንባዕሉ ሲ፣ ጠይብ፣ ስቕ ኢልካ ኣይኮነን፣ ከምዚ ጠባይ ኣይኮነን። ምዝራብ ጠባዩ ትም ምባል፣ ላላ፣ ከምኡ ጥራይ ከይኮነ ሲ፣ ኣብኡ ተመርኮስ። ጽቡቕ ጌርካ ነዚ ነገር እዚስ ተገደሰሉ። ካይትዛረብ ክሳብ ሓሳባትካ ዝሰምረልካን ክሳብ እቲ ደሊኻ ዘለኻ ያዕኒ ትረክብን ክሳብ ትዕወት ኣብቲ ትሓስቦ ዘለኻ። ኣይትዛረብ። ዝኾነ እቲ ነገር እቲ ተዛረብ። ወላ ምስ ኣሕዋትካ ንሓንሳብ ወላ ምስ ኣሕዋትካ። ካብዚኣ ዝዓቢ ምሳሌ እንታይ ኣለና ንዓና? ደቂ ነቢ ምሽ ናይ ዝኾኑ ኣይኮነን። ኣስላም እዮም ነይሮም፣ ሙእሚኒን እዮም ነይሮም፣ ገለ ጥራይ ኣይኮነን። ደቂ ነቢ፣ ሓታ እቶም ደቂ ኣንብያ ንባዕላቶም ደቂ ሰብ እዮም ንሳቶም። ስጋን ዓፅምን ስምዒትን ገለን እዮም። ከማና ረብ ልዓለሚን ስብሓን ወተዓላ ፍዕለን ንዓኣቶም ካብቲ ዓብዪ ዓብዪ ነገራት፣ ካብቲ ዓብዪ ዘንብታት ሕማቕ ዝኾነ ረብ ልዓለሚን ዘይፈትዎ ንዓኣቶም ኣድሒንዎም። ግን ደኣ ኸኒ ኣብቲ ንኣሽቱ ንኣሽቱ ዘሎ ዘንብታት ንኸይወድቁ፣ ጠይብ፣ ደቂ ሰብ እዮም ንሳቶም። ካብ ኩሉ ይኮን ረብ ልዓለሚን ስብሓን ወተዓላ ኣድሒንዎም። ሓታ እቶም ኣንብያ ኣብ ንኣሽቱ ንኣሽቱ ዘንብታት እውን ወድቂ እዮም። ጠይብ፣ እዚ ሱነቱላህ፣ እዚ ናይ ረብ ልዓለሚን ስብሓን ወተዓላ ያኒ ድልየት እዩ። ኣብዛ ዓለም ደቂ ሰብ ከም ምዃኑ ከርእዩ ምእንታን እቶም ሰባት ሲ ዘይጋገዩ እንተ ደኣ ኮይኖም እዞም ሓላ እዞም ኣንብያ እዚኣቶም፣ ዲሃላ ከመይ ገይሮም ወስዶም እዩ ማለት እዩ? እዚኣቶም ደኣ ከም መላኢካ እንድዮም? ላላ፣ ንሳቶም ደቂ ሰብ እዮም። ሰይድና ሙሳ ዓለይሂ ሰላም ምስ ሓዉ፣ ጠይብ፣ ተቢሎም ተሰሓሒቦም ብጭሕሙ ወጢጥዎ። መፂኡ፣ ያኒ ካብቲ ከይድዎ ዝነበረ ቦታ ምስ ተመለሰ ሰይድና ሙሳ ዓለይሂ ሰላም እቶም ሰዓብቱ ብዕራይ ብወርቂ ገለ ሰሪሖም ንዕኡ ከምልኽዎ ምስ ረኣዮም እቲ ኣልዋሕ ዘረባ ናይ ረብ ልዓለሚን ስብሓን ወተዓላ ዝሓዘ ረብ ልዓለሚን ስብሓን ወተዓላ ፅሒፉ ዝሃቦ ሪኢኻ ኣለኻ፣ ንዕኡ ሰንዲዎ። እዚ ኩሉ ጌጋ እዩ፣ ግን ካብቲ ንኣሽቱ ጌጋታት። ጠይብ፣ ከምኡ ድማ ሰይድና ሙሳ። እወ፣ ሰይድና ሙሳ ዓለይሂ ሰላም ነቲ ግብፃዊ ያኒ ደፊእዎ፣ ያኒ ነቲ የሁዲ ክሕግዝ ኢሉ ገለ፣ ጠይብ፣ ደፊእዎ፣ ናይታ ደፍኦ ኣጀሉ ኮይና ኣብ ኣሽዓ ሞይቱ። ጠይብ፣ ፈኣታከ ናብ ረብ ልዓለሚን ስብሓን ወተዓላ ተውባ ኢሉ፣ እነ ሃذا ምን ዓመል ሸይጣን፣ እዚ እኮ ሸይጣን እዩ ንዓይ ኣብዚኢታት ደፋፊእኒ ገለመታት። እሞ እዚ እንታይ ዝበሃል እዩ ክኸውን ዝኽእል ነገራት። ሓታ ደቂ ኣንብያ ንሳቶም ንባዕላቶም ከምቲ ኣብ መንጎ ደቂ ሰባት ዝካየድ ነገራት ቂራ ገለ። ሕጂ እቲ ኣቦ ኢልዎ፣ ይፈልጦም ስለ ዝነበረ ነቶም ደቁ ብዛዕባ ናይ ዩሱፍ ዓለይሂ ሰላም ቂራ ከም ዘለዎም፣ ብዛዕባ ናይ ዩሱፍ ቅርሕንታ ቁሩብ ትሌ ከም ዘለዎም ገለ ፈልጥ ስለ ዝነበረ ኢልዎ፣ እዚ ነገር እዚ ሕብኣዮ፣ ዕበጦ። ጠይብ፣ ኣይትዛረበሉ፣ ንኣሕዋትካ ኣይትግለጾም። ሕጂ ንኣሕዋትካ፣ እቲ ኣቦ እኮ እዩ ዝምዕዶ ዘሎ። ንኣሕዋትካ ንሓንሳብ ኣብ ሓደ ገዛ ኣቦ ኣደ ለባማት ክኾኑ ይኽእሉ እዮም፣ ይፈልጡ ይኽእሉ እዮም። ኣብ መንጎ ደቆም ቁሩብ ትለይ ምስሕሓብ ወይ ድማ እንታይ እዩ ዝበሃል ኣሎ እንድሕር ኮይኑ፣ ሕጂ ንሳቶም ነዚ ነገር እዚ ክፍውስዎ፣ ጠይብ፣ ብቋይቋ ኣይኮነን ወላ ብምግናሕ ገለመታት ኣይኮነን፣ ግን ደኣ ከዲ ብሓደ ሓደ ርሕቕ ኢልካ፣ ዓይነት እቶም ካልኦት ካይፈለጡ። ሕጂ ነቶም ካልኦት ክፍልጦም ኣይደለየን ያዕቁብ ዓለይሂ ሰላም ነቶም ካልኦት ደቁ። ጠይብ፣ ፈሊጥዎም ከም ዘሎ፣ ገጢምዎም ከም ዘሎ ከፍልጦም ኣይደለየን። ነቲ ቆልዓ ንዩሱፍ ዓለይሂ ሰላም መፂኡ እዛ ነገር እዚኣ ምስ ገለፀሉ ኢልዎ፣ "እዚ ወደይ ኻላስ ትም በል ኢኻ፣ ኣይትዛረበላ።" ጠይብ፣ ካብዚ ክንመሃሮ ንኽእል ብዙሕ ነገራት። ቅድም ቀዳድም ጥብዓን፣ ጠይብ፣ ንሓንሳብ ሓታ እቶም ኣሕዋትካ ንባዕሎም ሸይጣን ኣብ መንጎኹም ኣትዩ እቲ ሕውነትኩም ከበላሽዎ ክእል እዩ። ጊራ ክፈጥር ክእል እዩ። እዚ ነገር እዚ መዓልቲ መዓልቲ ንሪኦ ዘለና ነገር እዩ። ኣደም ሰሎ ኣብ መንጎ ኣሕዋት ኣይኮነን ዶስ ጊራ ገለመታት ክርከብ፣ ገሊኦም ኣለዉ ንዓሰርታታት ዝኾነ ዓመታት ዘይዛረቡ፣ ዘይባፅሑ። እንታይ ይምፅእዎ እዚ? ሸይጣን። ሸይጣን ንዓና እኮ ረብ ልዓለሚን ስብሓነ ወተዓላ ክፈጥረና እንከሎ ሸይጣን ኣይፈጠሮን ነይሩ እንተኾን፣ ንሕና እታ ረብ ልዓለሚን ዝፈትዋን ደልያን ረብ ልዓለሚን ስብሓነ ወተዓላ ፈፀምቲ ደኣልና እምበረይ ካልእ ኣይምኾንና ነይርና። ግን ሸይጣን ካብ ፈጠረ ረብ ልዓለሚን ስብሓነ ወተዓላ፣ እዚ ሸይጣን እዚ ኣብ ህውከትን ኣብ እንታይ ዝበሃል ዘብፅሕ ማለት እዩ። እቲ ሕውነት ዝበላሹ፣ እቲ ዝምድና ዝበታተኽ። ኣብ መንጎ ኣሕዋት እዚኢታት ክርከብ ይኽእል እዩ። ሕጂ እቲ ሓዊ ኣክንዲ ነቶም ኣሕዋቱ ዝጥርጥሮም ዘብሎም ገለመታት ኣይዛረቡ፣ ኻላስ። ኣክንዲ ንስኻ እንታይ ዝበሃል እዩ። እታ ካልኣይቲ ኣብዛ ሕቶ እዚኣ ዝመፀት፣ ሃል ኣብዛ፣ ያኒ ኣብዛ ነገር እዚኣ እቲ ኣቦ ንወዱ ኣይትዛረብ ኢኻ ክብሎ እንከሎሲ፣ ሃል ካብኣስ ምልክት ዶ ንወስድ? ንኾነ ይኮንኳን ትገልፀሉ እቲ ሕልሚ ናትካ? እወ። ለኣኑ እታ ሕልሚ ከምዛ ሰይድና ሙሓመድ ሰለላሁ ዐለይሂ ወሰለም ዝበልዋ ኢሎም ከምዛ ኣብ እግሪ ናይ ዖፍ ተንጠልጢላ ዘላ። ሪኢኻ ኣላ? ምስ ተፈሰረት፣ ሕጂ እቲ ዖፍ ሰንዲዋ ማለት እዩ። ኣበይ እዩ ሰንድዋ? እዚ ዖፍ እዚ ይነፍር እዩ ዘሎ። ኣበይ እዩ ዝዓልብ ኣይትፈልጥ፣ ወላ ኣብ ምንታይ እዩ ዘብል፣ ሒዝዎ ዘሎ ምንታይ እዩ ዘውድቆ? ከምኣ ድማ እዛ ሕልሚ እዚኣ ከምኣ ኢላ ኣላ፣ ተንጠልጢላ ኣላ። ጠይብ፣ እሳ ምስ ተፈሰረት ኣብታ ተፈሰረትላ ትወድቕ። እቲ ዝፍስር እዚ ሕልሚ እዚ፣ ጠይብ፣ ለባም፣ ምሁር፣ ፈላጥ፣ ዕልሚ ናይ ከምዚ ዝሃቦ ረብል ዓለሚን ስብሓን ወተዓላ እንድሕር ኮይኑ፣ እዚ ሰብ እዚ ኣብ ምንታይ እዩ ዘዕልባ? ነዛ እንታይ እዩ ዝበሃል? ኣብታ ቦታኣ ኣውዕላን እዩ። ልክ ግን ደኣ ኸኒ ረብል ዓለሚን ስብሓን ወተዓላ ነዛ ነገር እዚኣ ዝረኣየካ ብመናም፣ ጠይብ፣ ዝተፈላለየ ዓይነታት፣ ያኒ፣ ብተፈላለየ ዓይነታት ከም ትመጽእ ገይሩ ረብል ዓለሚን ስብሓን ወተዓላ ፈጢርዋ ኣሎ ማለት እዩ። ግን ደኣ ኸ መን እዩ ዝፍስራ? ጠይብ፣ በታ ተፈሰረትላ እዛ ነገር እዚኣ ትኸውን። ሓደ ብጌጋ እንድሕር ፈሲርዋ፣ ኣብ ጌጋ ትውዕል። እዛ ንሳ እታ ሕልሚ ንስኻ ዝረኣኻያ ጽቡቕ ነገር ክተምጽኣልካ ዝኸኣለት፣ ጠይብ፣ ሓደ ብጌጋ ስለ ዝፈሰራ ሕማቕ ኣምጺኣትልካ። ብኸምኡ ኢኻ ንኹሉ ኣይኮንካን ትነግሮ። ጠይብ፣ ግን ደኣ ነቲ ዕልሚ ዘለዎ፣ ነቲ እንታይ ዝበሃል ዘለዎ ምእንታን ንሱ ክፈልጣ እቲ ትሕዝቶ ናታ፣ ጠይብ፣ ምስ ተፈሰረት እቲ ኼራት ሒዛቶ ዘላ እዛ መናም እዚኣ ድማ፣ ለኣኑ ካብ ረብል ዓለሚን ዝኾነ ኩሉ ግዜ ኼር እዩ። ኼር እዩ ኩሉ ግዜ። ሸር ጸኒቡ። ጠይብ፣ ኣሕዋቱ ንሰይድና ዩሱፍ ኣብዚ ሕጂ፣ ሰይድና ያዕቆብ ከይትዛረብ ኢልዎ ስቕ ኢሉ ማለት እዩ። እቲ ፈሪሕዎ ዝነበረ ሰይድና ያዕቆብ ግን ኣብ ልዕሊ ወዱ ማለት እዩ ኣይተረፈን፣ ወይ ከዓ ምናልባት እታ ዝረኣያ ናይ መጀመርያ ክንብል ንኽእል፣ መጀመርያ ርእይዋ ኢልካ ሓንቲ እንተኣሽሙ ከም ኣፈ ታሪክ ክንብላ ወይ ከዓ ሓደ ሓደ ቦታ ከም ዝተነገረት ማለት እዩ። ስለዚ፣ እንታይ ክንብል ንኽእል ኣብዚ ማለት ምስ ፈለጡ ንሳቶም ዝገበርዎ ነገራት እቲ ናይ ሰይድና ያዕቆብ ልክዕ መፅዩ ማለት እዩ። ኣይትንገር ኢልዎ ግን ፀገማት ረኺቡ ምስ ሰምዑ ምስ ፈለጡ ማለት እዩ። ባረከላ ፊክ። ድሕሪ እዛ መሰጋገሪ ክንገብራ ኢና። ኣቡ ሓኒፋ እንሻኣላ። ክቡራት ተኸታተልቲ ድሕሪ መሰጋገሪ ክምለሰኩም እየ፣ ምሳና ፅንሑ። ኣሰላሙ ዓለይኩም ወረሕመቱላሂ ወበረካቱ። ተመሊሰኩም ኣለኹ። ምሳይ ኣቡ ሓኒፋ ኣሎ። ኣቡ ሓኒፋ፣ ኣብታ ናይ መጀመርያ ክምለስ ብታ ሕቶ፣ ማለት ሰይድና ያዕቆብ ኣይትንገር ኢልዎ፣ ግን እቶም ኣሕዋቱ ወይ ፈሊጦም፣ ከመይ ገይሮም ፈሊጦም ዝብሉ ንሓደ ተኣሽሚ እዩ። ምስ ፈለጡ ግን ንዕኡ ጸገማት ኣምጺኦምሉ ኣብ ሓደጋ እውን ኣውሪዶሞ። ምናልባት መቕዱር ክኸውን ይኽእል እዚ፣ ወላኪን ስለ ዝፈለጡ ሓደጋ ኣውሪዶምሉ ማለት እዩ። ምስዚ ከመይ ጌርና ተኣሳሲርና ክንከይድ ንኽእል ምስታ ናይ ዓንተወይ? ጠብዓን እቶም ኣሕዋቱ ብዛዕባ ናይታ መናም ዝነገሮም የለን። ኣይፈለጡን ናይቲ መናም። ግን ኣቦኡ እዚ ዘሕልፎ ዮሴፍ ዓለይሂ ሰላም፣ ሕጂ ንበሎ ምሽልና 10 ኣዛብእ ኣካቢቦሞ፣ ዳሕራይ እታ መሬት ተፈቒቓ። ጠይብ፣ ጠሊቡ። እዚኣታ እዞም 10 ኣዛብእ እዚኣቶም ነቲ ቆልዓ፣ ጠይብ፣ ኣብቲ ዔላ ስንድዎ እንከለዉ ከምኣ እያ። ሊኣኑ ኣካቢቦሞ ፈሪሑ መውፅኢ የብሉን። መውፅኢ ዝበሃል ኣይነበሮን። ረድኣት ዝበሃል ኣይነበረን። ኣብቲ እዞም ኣዛብእ እዚኣቶም ዘፍርሖም ዘባርሮም የለን። ኣካቢቦሞ ክበልዑ እዮም። ከምኡ እንዳበለ እንከሎ ካላስ ተፈቂቓ እታ መሬት ጠሊቑ። ከምኣ እዚ እቲ ተጓንፎ ንዩሱፍ ዓለይሂ ሰላም፣ እንታይ ዝበሃል፣ እቲ ብኡ ዝረኣዮ ማለት እዩ። ግን ኣብታ ናይ ሕልሚ ናይ ወዱ ናይ ዩሱፍ ምስ ኣበለሉ፣ ምስ ሓከየሉ፣ ጠይብ፣ እንታይ እዩ ነጊርዎ ንዑ? ከምዚ ድሓን ኣብ መጨረስታ እቲ ብኡ ሻቂላቶ ዝነበረ፣ ጠይብ፣ ኦኬ፣ ጠሊቑ፣ መሬት ተፈቂቓ፣ ጠሊቑ እቲ ወደይ። ወፅእ ድዩ ወፅእን ኢኻ? ዳሕራይ ከ እዛ መሬት እዚኣ ክትጣበቕ ድያ? ክስዕብዎ ድዮም እቶም መዛብእ ናብቲ ጉድጓድ ክቐትልዎ ድዮም ከብሎም? እዚ ኩሉ ነቲ ኣቦ ኣይተገለጸሉን። ለኣኑ ተባራቢሩ እታ ሕልሚ ጠጠው ኢላ ማለት እዩ። ግን እዚ ነቶም ካብ ሸይጣን ኣይኮነን፣ ዘይኮን ነገር ኣይኮነን። ከምዚ ንሕና ኣዑዙ ቢላህ እስከ ኢልና ቱፍቱፍ ኢልና ገለመታት ኸላስ ሰብ ኣይትንገር ኣይከውንን እዩ ገለመታት ትብሎ ንሓደ ሰብ። እዚ ኣድጋቱ ኣሕላም ናይ ሸይጣን እዩ። ነቶም ኣንቢያ ኣይኮኑን እዮም እቶም ሸይጣውንቲ። እዚኣ ትኸውን ነገር እዩ ትቦ ርእይዋ። ግን እቲ መጨረስታ ዝኸውን ኣብዛ ዛንታ እዚኣ ስለ ዘይረኣየ እዩ ተቢሉ ተሻቒሉ ነይሩ። እቲ ወዱ መፂኡ ቀፂሉ እቲ ወዱ ኢልዎ ኣብቲ ናይ መጨረስታ እኮ ኦኬ እቶም ከዋኽብቲ መፂኦም ይሰግዱለይ ኸላ ኢልዎ። ኸላስ ተወዲኣ። እቲ ኣብዚኣ እንታይ ኮይኑ ማለት ስርሒ እዩ። ኦኬ ጠይብ እሞ እንታይ ኮይኑ ማለት እዩ ኣብቲ መጨረስታ ቅድም ቀዳም ሓተ እዞም ኣዛብ ሕጂ ዝረኣኹ ገለመታት ክወፁ እዮም ሽዑ ቅረ ክብሉ እዮም። ጠይብ ኩላትና እንድድን ክንብለልካ ኢና እስኻ ድማ ዘይበሃል እንታይ መዓርግ ተዋሂብካ ገለ ንዑ ቀሲኑ። ግን ኣብዚ ናይቲ ናይ መጨረስታ ኣይኮነ ንዑ ዘብሎ ዘገድሶ ኣብቲ መጨረስታ እቲ ተፍሲር ናይታ እዘን 11 ከዋኽብቲ ፀሓይን ወርሕን ድንን ዝብላሉ ወይ ድማ ዝሰግዳሉ ንዩስፍ ዓለይሂ ሰላም ሲ ኣብኡ ዘብፅሖ ጠይብ ቅድሚኡ ዘሎ ኩነታት ናይ ወዱ እሱ እዩ ሻቒልዎ ነይሩ። ሕጂ እቶም ደቂ ይፈለጡን ብዛዕባ ናይታ ሕልሚ ግን እቲ ኣቦ ርግፀኛ እዩ ነይሩ። እዞም ደቁ እዚኣቶም ሲ እንታይ ዝበሃል ከም ዘለዎም ኢድ ከም ዘለዎም ኣብዛ ነገር እዚኣ ክሳብ እዛ ሕልሚ ኣብቲ ናቱ እዋን እዩ ክቐትሎ ኢሎም ዝሓስቡ ሞት ድሓር ናይ ሓሶት እንተ ኣሽሙ ስለ ዘምፅሉ ናይ ሓሶት ኣጠልቂዮም ክዳኑ። እቲ ኣቦ ግን ይፈልጥ እዩ ንሱ እዚ ኩሉ ቀደር ናይ ረቢ ዓለሚን እዩ። ንሱ ሕጂ ኣየ ኣነ ሰደድኮ ነይረ ምሳኻኩም ገለመታት ኢሉ እዩ ምዃን ሪኣላ ኣነ እኮ ብሰንከይ እኮ ገለመታት ኢልዎም እዩ። ጠይብ ግን ደኣ ኸኒ ከምቲ እንታይ እዩ ዝበሃል ኣይኮነን። ከምቲ ኢማን ዘይብሉ ሓደ ሰብ ኣይ እዛ ነገር እዚ ኣይገበርኳ ነይረ ተትኸውን ሲ ገለ ምሽ ይብለካ። ሕጂ እቶም ኣንቢያ ከምኡ የብሎምን ይፈልጡ እዮም ንሳቶም ረቢ ዓለሚን ዝቀደሮ። ጠይብ ዝዕንቅፎ ነገር የለን። ረቢ ዓለሚን ዝሓንጥጦን ዝደለዮ ንኻይከውን ጠጠው ከብሎ ዝኽእል ነገር ስለ ዘየለ እዛ ነገር እዚኣ ከም ትኸውን ፈልጥ እዩ እቲ ኣቦ። ግን ተቢሉ ኣሎ ቀሲኑ ኣሎ ንሱ ኣብቲ ናይ መጨረስታ ሲ ወደይ ክድሕን እዩ ኣይኮነን ዶ ክድሕን ሲ ጠይብ ኣብዚ ምሳይ ዓብዩ ኣብዚ ከባቢ ምሳና ዓብዩ ዘይረኽቦ መዓርግን ጠይብ ሽመትን ክወሃብ እዩ ናይ መጨረስታ። ግን ክሳብ ኣብኣ ዝበፅሕ ከምቲ ንሳቶም ከምቲ ዝብልዎ ሕጂ ብዛዕባ ናይ ቅሰት ዩስፍ ንሕና ንመሃራ ይብሉ ما من منحة إلا بعد محنة። ኩሉ ግዜ እቲ ኢማም ሻፍዒ ተሓቲቱ ኢሎሞ أتحب أن يمكن الرجل أن يبتلى؟ ረቢ ዓለሚን ስብሓን ሓደ ሰብሲ መዓርግን ሽመትን ክህቦ ዶ ትፈቱሲ ወይ ድማ ረቢ ዓለሚን ከብተልዮ ኢልዎም። ኣሳሰን ረቢ ዓለሚን ሓደ ሰብ ሽመት ኣይህቡን እዩ ብፍፁም። ሽመት ዝበሃል ኣይትረክብን ኢኻ ንስኻ ኣብ ህይወትካ። ጠይብ ካይ ረቢ ዓለሚን ፈተና ንባዕሉ ከይፈተነካ እንታይ ዝበሃል ብፈተና ክትሓልፍ ኣለካ ንስኻ ኣብቲ መጨረስታ እንታይ ዝበሃል ክትረክብ መዓርግ ክትረክብን ሽመት ክትረክብን ክብረት ክትረክብን ዝኾነ ክብረትን ሽመትን ገለሲ ጠይብ ብቐሊል ዝመፀ ብቐሊል ክኸይድ እዩ። ጠይብ ግን ብስራሕን ብቃልስን ዝመፀ ጠይብ ቅድም ክትሕልፍ ማለት እዩ። ብዙሕ ጭንቀት ትሕልፍ ኢኻ ግን ሽዑ ትረኽቦ ንስኻ ሽመት ቀፃሊ እዩ ጠጠው ዘይብል። ካብዚኣ ተማሂርና ንሕና ሓደ ካብቲ ተምሃሮ ትምህርቲ ንምሃሮ ረቢ ዓለሚን ብቐሊል ኣይበካን እዩ። ጠይብ ኩሉ ፃዕሪ እዩ ዝኸይድ። ኩሉ በብፃዕሪ ናቱ ግን ኩሉ ግዜ ፈተናን ፃዕርን እንተ ደኣ ሓደ ሰብ ተፃዊርዎ ሰብሪ እንድሕር ገይሩ ኣብቲ መጨረስትኡ ድማ ረቢ ዓለሚን ስብሓን ወተዓላ ዝህቦ ህበት ጠይብ ብካልእ ክረኽቦ ኣይክእልን እዩ ሰብ። ጠይብ ዓሪኻ ይገለፅካያን ኣለኻ ኣብታ ናይ መጨረሻ ማለት ልክዕ ተንኪፍካያ እንዲኻ ግን ኣብኣ ከዓ ዓሪኻ ስፋሕ ኣቢልካ ክትገልፃ ንደሊ። ንሳ ከዓ ኣብቲ መጨረሻ እዞም 11 ኣሕዋቱ ንዕኡ ክሰግድሉ እንከለዉ እታ ዝረኣያ ሕልሚ ማለት እዩ ልክዕ እንታይ እያ ነይራ? ረቢ ዓለሚን ስብሓን ወተዓላ ንዩሱፍ ዓለይሂ ሰላም የዳልዎ ነይሩ። ጠይብ እዚ ዝኣመሰለ ሽመት ክህቦ እቲ ሽመት ዝረኸቦ ኣብ ዓዲ ግብፂ ንሳቶም ኣብ ፍልስጢን እዮም ነይሮም ትፈልጥ ኢኻ ንስኻ። ጠይብ ካብ ፍልስጢን እኮ እዩ ንሱ ኮለል ኢሉስ ጠይብ ኣብ መስር ጠይብ ኣብ መስር ድማ ካብ ገዛ ናብ ገዛ ከዛ ናይቶም ሃፋትም ገለመታት ዝሸጦ ዝገዝኦ ዝሸጦ ክሳብ መጨረስታ ናበይ ይበፅሕ ማለት እዩ? ኣብቲ በላሶ ናይቲ ሚኒስተር። ኣልዓዚዝ፣ እወ፣ ናይቲ ኣልዓዚዝ። ኣልዓዚዝ ሓደ መራሒ ናይ ወይ ድማ ሓደ ሓላፊ ናይ ሓደ ጉዳይ ማለት እዩ። ልዕሊኡ ኣሎ መሊክ፣ ንጉስ ኣሎ ልዕሊኡ። ጠይብ፣ ከምዚ ሎሚ ፕራይም ሚኒስተር ንብሎ ማለት እዩ መስለኒ። ፕራይም ሚኒስተር። ኦኬ፣ ንጉስ ኣሎ፣ ፕራይም ሚኒስተር ኣሎ ማለት እዩ። እቲ ናይ እንታይ ዝበሃል ሓላፊ፣ እቲ ናይ በርለማን ሓላፊ ገለመታት። ኦኬ፣ እሱ ኣብቲ እንዳ ዓዚዝ፣ ኣብቲ እንዳ ናይቲ ፕራይም ሚኒስተር ንብሎ ዘለና እንታይ ዝበሃል ገዛ ኣብኡ ሰርሕ ነይሩ ሰይድና ዩሱፍ ዓለይሂ ሰላም። እቲ ኩነታት ንሱ ዘሕለፎ ጠብዓን ነዊሕ እዩ። ተኣሲሩ ኣብቲ ቤት ማእሰርቲ። ጠይብ፣ እንታይ እዩ ደልዩ ዘሎ ረብል ዓለሚን ስብሓነ ወተዓላ? እዚ ኩሉ መዳለዊ ንዩሱፍ ዓለይሂ ሰላም እታ ደልዩሉ ዘሎ። ለኣኑ ረብል ዓለሚን ስብሓነ ወተዓላ ኣፍሊጡና ኣብ ሱረት ልካህፍ፣ ኣብ ካልእ። ጠይብ፣ ወጀዓልና ሊኩሊ ሸይን ሰበብ፣ ንኩሉ ነገር ሲ ሰሰበብ ናቱ ጌርናሉ ኣለና። ጠይብ፣ ብዘይ ሰበብ ዝኸውን ነገር የለን። ረብል ዓለሚን ይከኣሎ እዩ። ግን ነቲ ሓንጎልና ረብል ዓለሚን ክኽብር ምእንታን ሲ ሪሃላ ኩሉ ነገር ኣብዚ ዓለም ዘካይዶ ረብል ዓለሚን ስብሓነ ወተዓላ ምስቲ ሓንጎል ናይቲ ወዲ ሰብ ዝጋጠምን ምስኡ ዝካይድን እቲ ሓንጎል ናይቲ ወዲ ሰብ ክርድኦ ዝኽእል። እቶም ኣንቢያ መፂኦም ነቲ ሓንጎል ናይ ወዲ ሰብ ክርድኦ ዘይክእልን ተኣምራት ዝገብሩ ዘርእዩ ማለት እዩ። ሕጂ ንስኻ ምስዚኣቶም ኻላስ ጠጠው ትብል፣ እዚ ሓንጎልና ቅበሎ ዘይክእል ነገራት ትገብሩ ዘለኹም፣ ንስኻትኩም ከማና ዝኣመሰሉ ሰባት ኣይኮንኩምን። ነቲ ናይ ዓለማዊ ዘሎ ሕግታት ኩሉ ጥሒስኩሞ፣ ንዑ ጥሒስኩሞ። ያኒ ሪኣላ ሓዊ ኣይንድድን፣ ጠይብ፣ ማይ ኣይጥሕልን። እዚኢታት ሕጂ እዚ ሓንጎል ናይ ወዲ ሰብ ክቕበሎ ዘይክእል እቲ ኣብ ናይ ዓለማዊ ዘሎ ሕግታት፣ ጠይብ፣ ጠጠው ይብል ኣብዚ ማለት እዩ። ከምቲ ናይ ሰይድና እብራሂም ዓለይሂ ሰላም ኣብ ሓዊ ሰንዲዮሞ፣ ጠይብ፣ ኣይነደደን፣ በርድ ወሰላም ይወፅእ ካብኡ ነጊፍዎ እንታይ ዝበሃል ነፍሱ ገለመታት ሪኣ ኣላ። ሓንቲ ዘይኮነ እዚ ኢላ ነቢ ክኾን ኣለዎ። እዚ ተግባር ናይ ፈጣሪ ክኾን ኣለዎ እምበረይ ናይ ወዲ ሰብ ክገብሮ ዘይክእል ከም ምዃኑ ከረድእ ምእንታን ረብል ዓለሚን ስብሓነ ወተዓላ። በዚ ሕግታት ናይ ረብል ዓለሚን ስብሓነ ወተዓላ ዩሱፍ ዓለይሂ ሰላም ኣብታ ደልይዋ ዘሎ ረብል ዓለሚን ስብሓነ ወተዓላ ደረጃ በጽሐ። ኮይና ማለት እዩ። ድሒኑ በቲ ብኡ ዝረኣዮ፣ ካብቲ ብኡ ዝረኣዮ ድሒኑ። ጠይብ፣ እቲ ንሱ ዝረኣዮ ወይ ድማ ረብል ዓለሚን ዝረኣዮ ንስኻ በዚ ዘይበሃል ሽመት ክወሃበካ እዩ ተፈጺማ። እቶም ኣሕዋቱ ቅድሚ ሕጂ ሸይጣን ኣስሒትዎም ዝነበረ፣ ስሒቶም ወይ ድማ ተጋግዮም ንዑ በዲሎሞ ቢሎሞ ገለመታት፣ ጠይብ፣ ተረዲእዎም ሕጂ ተውባ ኢሎም፣ ጠይብ፣ ረብል ዓለሚን ኣኻኺብዎም። እንታይ እያ፣ እንታይ እዩ ዝበሃል ዘላ ማለት እዩ? ወላ ደቂ ነቢ ትኹኑ ደኣ እምበረይ ደቂ ሰባት ኢኹም መጨረስትኡ። ጠይብ፣ ትጋገዩ ተብሉ፣ ሸይጣን ንዓኻትኩም እውን ኣይገድፈኩምን እዩ፣ ካብ ማዕዶ ንማዕዶ ከጋግየኩም ከብለኩም ገለመታት። ብኸምኡ እዮም ሰይድና ሙሓመድ ሰለላሁ ዐለይሂ ወሰለም ኢሎምና፣ ኣነ እቲ ሓደ ንበይነይ ረብል ዓለሚን ስብሓነ ወተዓላ ነቲ ሸይጣን፣ ጠይብ፣ ያኒ ምሳይ ዘሎ ኩሉ ግዜ እቲ ቀሪን ንብሎ ከም ዘስልም ገይርዎ ረብል ዓለሚን ስብሓነ ወተዓላ። ግን እቶም ኣንቢያ ካልኦት እዛ ነገር እዚኣ ማንም ተዋሃባ ነዛ ነገር እዚኣ የለን። ሓታ እቶም ኣንቢያ ነይሮም እቲ ቀሪን ዝበሃል ማለት እዩ። ያኒ ይውስውስ የብል ገለመታት፣ ግን ንሳቶም ይቃለስዎ። ጠይብ፣ በጀካ ሙሓመድ ሰለላሁ ዐለይሂ ወሰለም። ላ፣ ምስታ ናይ ቀሪን ትብላ ዘለኻ ካልእ ሰብ ሕጂ ክሓትት ትኽእል እዩ። ኣብ ኣእምርኡ እንታይ እዩ ቀሪን ዝብል ክመጾ ክእል እዩ። ምናልባት ነዚኣ ንእሽተይ ተውዲሕ ተትገብረላ ጽቡቕ ነይሩ ምስቲ ንብሎ ዘለና። ኣብሽር። ንዓና ረብል ዓለሚን ስብሓነ ወተዓላ ፈጢሩና ኣብዚ ዓለም። ጠይብ፣ ሓደ መለክ ቀሪን ኣለና። መለክ፣ ያኒ ሓደ ካብቶም መላኢካ። ኩሉ ግዜ እዚ መላኢካ እዚ ንኼር ንኽንገብር የብለና። ያኒ የብለና፣ ይደፋፍኣና። በቲ ሓደ ጸገምና ድማ ኣሎ፣ ሸይጣን ኣሎ። እዚ ሸይጣን እዚ ድማ ነቲ ክፉእ ዝኣመሰለ ነገራት የጸባብቐልና። ሕጂ ንበይንኻ ኮፍ ኢልካ እንከለኻ፣ ጠይብ፣ ወስወስ ኣሎ። ወስወሳ ማለት ሲ ብውሽጢ ውሽ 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 ገለንታት ዝብለካ ኣሎ። ሸይጣን ሕማቕ ግበር፣ እቲ መላኢካ ጽቡቕ ግበር። ንስኻ ብዘይሓስብካዮ ብድድ ኢልካ ጽቡቕ ነገር ክትገብር እንከለኻ ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም፣ ኣላ ኢነ ሊሸይጣኒ ለማ ወሊልመለኪ ለማ። ጠይብ፣ ሸይጣን ነቲ ሰብ ይውጥጦ ናብኡ ገጹ፣ እቲ መላኢካ ድማ ይውጥጦ ናብኡ ገጹ። ጠይብ፣ እዚ ናቱ፣ ያኒ፣ ስብሓንላህ፣ ያኒ፣ ዝገብሮ ምስሓብ ናብኡ ገጹ፣ ኣለዎ፣ ናይዚ ድማ ከምኡ ኣለዎ። ኣማ ለመቱ ሸይጣን ፈኢዓዱ ብሸር ወኣምሩን ብሂ። እቲ ሸይጣን ነቲ ወዲ ሰብ እንታይ ይብሎ ማለት እዩ? ሕማቕ ግበር፣ ነቲ ሕማቕ የፀባብቐሉ። እቲ መለክ፣ ኣማ ለመቱ ልመለኪ ፈኢዓዱን ብልኸይር ወኣምሩን ብሂ። እቲ መላኢካ ድማ ነቲ ወዲ ሰብ እንታይ ይብሎ ማለት እዩ? ነቲ ፅቡቕ ግበር። ብድድ ኢልካ ቁርኣን ዘይትቐርእ ኢኻ፣ ክልተ ረክዓ ዘይትሰግድ ኢኻ፣ ንኹስቲ ይደወልካሎ እንደ ይደውል ኢኻ፣ ንዴኻ፣ ነቦኻ፣ ንገለ ዘይትሓተሎም ኢኻ፣ ዘይተብለሎም ኢኻ። ሕጂ ንስኻ ኣይትሓስቡን። እዚ ላ ትማሊ ገመትካ ኣብ እንታይ ዝበሃል ኣይትኻ፣ ኣብቲ ኣጀንዳ ናትካ ኣቲኻ፣ ሎማዓንቲ ብድድ ኢልካ ኸይድካ ንኹስቶ ክትበፅሖ ሓውኻ ሊላህ ኢልካ። እንታይ የምፅእዋ እዚኣ? እቲ መለክ ንዓኻ ከምዚ ኢሉ ምዒዱካ፣ ኣፀባቢቕዋ፣ ፅብቕቲ ኮይና ተረኣየትካ፣ ብድድ ኢልካ ንስኻ ኸይድካ ማለት እዩ። ፈስትና ዓኢሻ ረዲየላሁ ተዓላ ዓንሃ ሓንቲ መዓልቲ ንሰይድና ሙሓመድ ሰለላሁ ዐለይሂ ወሰለም ጠርጢራቶም። ለይቲ ተሲኦም ካብ ገዛ ወፂኦም ናብታ ካልኣይቲ ሰበይቶም ዶ ኸዱ፣ ሓንቲ ካብተን ካልኦት ኣንስቶም ዶ ከይዶም ክኾኑ ገልመታት ኢላ ተጠራጢራ። ፈገጢሞማ ረሱሉላሂ ሰለላሁ ዐለይሂ ወሰለም እንታይ ኢሎሞ ማለት እዩ? ያ ዓኢሻ ለዓለ ሸይጣንኪ፣ ንስኻ ሸይጣንኪ እዩ ዝኾን ከምዚ እንታይ ዝበሃል ዘብለኪ ዘሎ ኢላቶም። ያ ረሱሉላህ ሸይጣን ኣለና ድዩ ምሳና ኢሎማ። እወ ምሳና ኩሉ ወዲ ሰብ ነናቱ ምስኡ ዘሎ ሓደ ቀሪን፣ ቀሪን ማለት ሲ ለጊቡ ምስኡ፣ ሙቅተሪኑን ብሂ። ጠይብ ምስኡ ኣሎ ለጊቡ፣ ካባኻ ኣይፍለይን እዩ ብፍፁም እዚ ሸይጣን እዚ። ኩሉ ወዲ ሰብ ኣለዎ ኢላቶም። ሓታ ንስኻ ኢሎም፣ ሓታ ኣነ ከማን ኣለኒ። ግን ኢላ ኣነ ኣላህ ኣዓነኒ ዓለይሂ ፈኣስለም። ጠይብ ረብል ዓለሚን ስብሓነ ወተዓላ ያኒ ኣኽኢሉኒ፣ ጠይብ ካብኡ ክድሕን። ብሓደ ሸነኽ ኢሎም ኣስለመ ምን ሸሪሂ፣ እሱ ኣየስለመን ካፊር እዩ። ግን ደኣ ረብል ዓለሚን ኣድሒኑና ካብቲ እንታይ ዝበሃል። በቲ ሓደ ሸነኽ ድማ ኣስለመ፣ ኣስሊሙ ንሱ ኣብ እስልምና ስለ ዝኣተወ ኣስላማይ ስለ ዝኾነ ካብ ኣነ ንዮ ጠጠው ኢሉ ሕማቕ ነገር ንዓይ ኣይብለኒን፣ እቲ ሕማቕ ኣይፀባበቐለይ ወላ ሕማቕ ግበር ኣይብለኒን። ረብል ዓለሚን ኣድሒኑኒ። ንረሱሉላሂ ሰለላሁ ዐለይሂ ወሰለም ጥራይ እያ። ነቶም ኣንብያ ከምኡ ነይሮም እንተትኾኑ እንታይ ኣለዎ ደኣ ረብል ዓለሚን ዝፈጥሮ ነቲ ሸይጣን ደኣ እንታይ ዝበሃል ከስልም እንድሕር ኮይኑ ዳሕራይ ንዓኣቱ ሓታ እቶም ኣንብያ ነናቶም ኣለዎም፣ ግን ይቃለስዎ ንሳቶም በቲ ረብል ዓለሚን ስብሓነ ወተዓላ ሂብዎም ዘሎ ጉርሓትን ሂብዎም ዘሎ ፍልጠት ብዛዕባኡ ሪኣ ኣላ። ንሳቶም ቀረባ ስለ ዝኾኑ ናብ ረብል ዓለሚን ይሰምዕዎ፣ እቲ ዋሒ ክወርድ ከሎ ገለመታት ንሳቶም እንታይ ኣለዎም ንዓኣቶም ዘደናግርን ዘጠራጥርን ንዕኡ ክሰምዕዎ ነቲ ሸይጣን የብሎምን። እዚኣቶም ይሃትሎም እያ ኣብ ፈተና ከም ዘሎ ኣብዚ ዓለም። ነቲ ካልእ ሰብ ደኣሉ ቁርብትለይ ርሕቕ ኢሉ ዘሎ ካብ ረብል ዓለሚን ስብሓነ ወተዓላ ወይ ድማ ኢማኑ ድኽም ዝብለሉ እዋን፣ ጠይብ እቲ ሰብ ቁሩብትለይ ኣብቲ ዝደኽሞ እዋን ነቲ ሸይጣን ይስዕቦ ወይ ድማ ንዑ ፅን ኢሉ ሰምዖ ወይ ድማ ብኡ ምራሕ። እቲ ኢማኑ ክብ ክብል እንከሎ ድማ ካብኡ ድሕን። ፈዓለ ልዕሙም እቶም ኣሕዋቱ ናይ ዩሱፍ ዓለይሂ ሰላም እታ መናም ዝረኣያ ንሱ ዩሱፍ ዓለይሂ ሰላም ፈእቲ ቦኡ ፈሊጡ ኣሎ እዛ ነገር እዚኣ ከም ትኸውን። እቲ ወዲ እውን ያኒ ዩሱፍ ዓለይሂ ሰላም እውን ፈሊጡ ኣሎ። ዳሕራይ ምስ ጎበዘ ምስ ረብል ዓለሚን ናይቲ እንታይ ዝበሃል ምስ ሃቦ ማለት እዩ ተፍሲር ናይቲ ሩእያ ገለ ንሱ እውን እፈልጥ ነይሩ። ዩሱፍ ዓለይሂ ሰላም እዚ ኩሉ እዋን እዚ ኣብ እጥሚእናን እዩ ነይሩ፣ ንሱ ኣብ ቅሳነት እዩ ነይሩ። እዚ ኩሉ ኣነ ካብ ኣቦይ ተፈልየ ኣለኹ ካብ ኣሕዋተይ ገለመታት ግን ደኣ ረብል ዓለሚን ከም ዝኣኻኽበና ወፍዕለን ኣብታ መጨረስታ እዋን ኣብቲ ናይ መጨረስታ እንታይ ዝበሃል ማለት እዩ ምስ መፁ እቶም ኣሕዋቱ ምስ ኣቦኡ ምስ ኣዲኡ ኩላቶም መፂኦም ካብ ፍልስጤን መፂኦም ናብ ዓዲ ግብፂ ማለት እዮም። ተራኺቦሞ ንዩሱፍ ዓለይሂ ሰላም። ጠይብ ክኣትዉ እንከለዉ ናብቲ ቦታ ድንን እንዳበሉ እዚ ሓደ ካብቲ ነገራት ነቶም ቅድሜና ዝነበሩ ያኒ እንታይ ንብሎ ህዝቢ ረብል ዓለም ዘፍቀደሎም ማለት እዩ ድንን ምባል። ሕጂ ብእስልምና ድንን ኣይትብለሉን ኢኻ፣ ንስኻ ዓብዪ ዓለም ኮይኑ ኣይኮነን። ዓለም ንረሱሉላሂ ሰለላሁ ዐለይሂ ወሰለም እቶም ሰሓባ ከልኪልዎም። ጠይብ ያኒ ሓታ ረሱሉላሂ ሰለላሁ ዐለይሂ ወሰለም ከልኪልዎም ድንን ኣይትበሉለይ። ኢነማ ኣነ ዓብዱላሂ ወረሱሉ ፈቁሉ ዓብዱላሂ ወረሱሉ፣ ኣነ ካባኻትኩም ባርያ ናይ ረብል ዓለሚን እየ። ጠይብ ግን ልኡኽ ናይ ረብል ዓለሚን ፈስኻትኩም ከም ልኡኽ መጠን ኣኽብሩን እምበረ እዚ ድንን ምባል ገለመታት ድንን ምባል በጀካ ንረብል ዓለሚን ስብሓነ ወተዓላ ተዘይኮይኖም ንኻልእ ክልኩል እዩ። ግን ኣብቶም ቅድሚና ዝነበሩ ህዝብታት እዚ ሓደ ካብቲ ሕግታት ረብል ዓለሚን ኣፍቂድዎ ዝነበረ። ፈዓለ ልዕሙም እቶም ኣሕዋቱ ምስ ኣቦኡን ኣዲኡን ኣትዮም ማለት እዩ ናብቲ ቀስር ወይ ናብቲ በላሶ እቱ ምስ በሉ ሓደ ካብቲ ክትገብሮ ዝግባኣካ ኣብቲ ኣብ ቅድሚ ናይቲ መራሒ ጠይብ እንታይ ትገብር ማለት እዩ ኣማ ድንን ትብል ኣማ ለኣኑ እታ ስጁድ ኣብ ቋንቋ ናይ ዓረበኛ ክልተ ትርጉም እዩ ዘለዋ። ድንን ምባል ስጁድ ይበሃል። ከምኡ ድማ ምስጋድ ድማ ንስኻ ግንባርካ ኣብ መሬት ምውዳቕ ድማ እዚ ስጁድ ይበሃል። ክልቲኡ ማለት እዩ። ኣየን ካነት እዚኣ ድያ ወላ እዚኣ ድንን ኢሎምሉ ፈኢልዎ ዩሱፍ ነብኡ፣ هذا تفسير طيب፣ እዚ هذا تأويل رؤياي። እዚ እዩ ተፍሲር ናይ ሕልሚ ዝረኣኹዋ ኣነ ንእሽተይ እንከለኹ ኣንታ ኣቦይ ከምዚኣ ምስ በልኩኻ። እቲ ኣቦ طيب ብረቢ العالمين ጽቡቅ ገይሩ ኣምን፣ يعني እዚ ዝኣምን ስለ ዝኾነ ማለት ሲ ጠርጠራ ዘይብሉ እምነት ዘለዎ ስለ ዝኾነ እዛ ነገር እዚኣ ከም ትመጽእ ሓንቲ መዓልቲ ዘጠራጥር ኣይነበሮን። እወ። وفعلا መጽያ። ላ ቅድሚ ኣይመውትን እዩ፣ ወላ ቅድሚ ዮሱፍ ኣይመውትን እዩ፣ ወላ እዞም ኣሕዋቱ ኣይጎድሉን እዮም። ክመጽኦም ኩላቶም ኣብ ቅድሚኡ ጠጠው፣ يعني ጠጠው ክብሉ እዮም፣ ድንን ክብሉሉ እዮም። እዛ ነገር እዚኣ እቲ ኣቦ ፈሊጥዋ ኣሎ። እቲ ወዲ ድማ ምስ ጎበዘ ረቢ العالمين ኣፍሊጥዎ ነው፣ ምስ ረኣይ፣ ምስ ሃቦ ካብቲ ተፍሲር ናይቲ ሕልሚ ልክዕ طيب ኢልዎ ነቲ ኣቦኡ፣ እዚኣ እያ፣ እዚኣ እያ እታ ዝረኣኹ ኣነ ንእሽተይ። ስለዚ ፀሓይን ድሕሪ ክንደይ ኮይኑ? ድሕሪ ክንደይ ኮይኑ? 30ን ገለን ዓመት። ድሕሪ 30ን ገለን ዓመት እታ ሕልሚ ኣብ ተግባር ተራእያ ማለት እዩ። ተራእያ። ፈንሓንሳብ ንሓደ ሰብ ሕልሚ ርኢ ወይ ድማ ይረኣየሉ። ንሓንሳብ እኮ ንስኻ ይኮንካ ትሪኦ፣ ግን መጽእ ሓደ ሰብ ሪኤልካ ሕልሚ ይብለካ፣ ፍላን ሓወይ ከምዚኣ ከምዚኣ ሪኤልካ። እንታይ ከም ምዃና ኣይፈልጥን። طيب ኦኬ፣ ምስ ተፈሰረት ገለ መታ፣ طيب ንበሎ ሕጂ ንዓኻ ሓንቲ ጠቓሚት ትኸውን ወይ ድማ ሓንቲ መልእኽቲ ዝሓዘት እያ እዛ እንታይ እዩ ዝበሃል እዚኣ? ኣላ እዛ ሕልሚ እዚኣ። ግን سبحان الله ممكن ንሓንሳብ ድሕሪ 10 ዓመት መጽእ እቲ ተፍሲር ናታ። ድሕሪ 20 ዓመት፣ ድሕሪ 30 ዓመት። ናይ ግድን ኣይኮነ ሕጂ ተራእያ፣ ሕጂ ተፈሲራ፣ طيب ንጽባሒቱ እንታይ ዝበሃል ኮይና ኣላ። ወይ ድማ ተካይዶ ዘለኻ ናይ ግድን ኣይኮነን ዝግለጽ ኣብቲ መና። ኩሉ ሰብ ሕጂ ይደሊ። ሕጂ ናይ ሎሚ ሰብ ማለት። እዋ። እንታይ እዚኣ ክብል፣ እዋ። ስለዚ ኣብዚ ሕጂ ኣቡ ሓኒፋ ምናልባት ምስታ ሕጂ ንብላ ዘለና፣ እቶም 11 ከዋኽብቲ ኣሕዋቱ እዮም። ኣቦን ኣደን ከኣ الشمس والقمر እዮም፣ ማለት ፀሓይን ወርሕን ማለት እዮም። هل እዚ ከምዚ ሕጂ ምናልባት ካልእ ግዜ ሓደ ሰብ እንድሕር ሓሊሙ፣ ፀሓይን ገለን ወይ ከዋኽብትን ከምዚ ዝኣመሰለ ምናልባት ብከምዚ ዓይነት ዶ ክፍስሮ ክእል፣ ወላ ኣብዚ ተፈሰረት ንበይናኣ ኩሉ ተፈሰረ ከዓ ኩሉ ፀሓይን ወርሕን ማለት ሲ ኣቦን ኣደን ማለት ኣይኮነን ንማለት እዩ። ክኸውን ይኽእል እዩ። ግን ተፈላለየ ትርጉማት እንዲ ዘለዎ። እቲ ሓንቲ ነገር ከምዛ ዝበልኩ ኣብ ቀዳማይ ኢለካ ነይረ፣ ኣደም ሰን ሓወይ፣ ሓንቲ ነገር ተፈላለየ እንታይ ዝበሃል ክህልዋ። ሕጂ ምሳሌ፣ ሕጂ እስኻ ኣብዛ ዘምጻእካያ ምሳሌ፣ ሓደ ሰብ መጺ ይብለካ፣ ወላሂ ዩሱፍ ዓለይሂ ሰላም ርእየ መናም። طيب፣ ሕጂ ንስኻ ትብል በዓል ሓዳር ዲኻ? እዋ፣ እንታይ ኣለዎ ድዩ? ላ፣ ላ፣ ፍልልይ። በዓል ሓዳር ተኾንካ ኣለዎ፣ يعني ትርጉም። በዓል ሓዳር እንድሕር ዘይኮንካ ትርጉም ኣሎ። ንበል ሕጂ ሓደ እዚ ቆልዓ እዚ እንታይ ዝበሃል ንእሽተይ ሸባብ እዩ ገለ፣ በዓል ሓዳር ኣይኮነን። ሙምኪን ኣንስቲ ፈትኦ ኮና ነዚ ቆልዓ እዚ። ሓደ ካብቲ ንዩሱፍ ዓለይሂ ሰላም ተጋጠሙ። ሳሕ ምሽ ደቂ ኣንስትዮ ክሪኦ እንከለዋ ጽለላ ነይረን ንዩሱፍ ዓለይሂ ሰላም በቲ ረቢ العالمين ስብሓነ ወተዓላ ዝሃቦ መልክዕ። ኢሎም ሰይድና መሓመድ ሰለላሁ ዐለይሂ ወሰለም፣ ዩሱፍ أوتي شطر الحسن፣ يعني ፍርቂ መልክዕ፣ መልክዕ ዝበሃል ረቢ العالمين ዝፈጠሮ ነቲ መልክዕ ዝበሃል ኣብ ክልተ መቒልዎ። ፍርቂ ናይዚ መልክዕ እዚ፣ طيب፣ ነቶም ደቂ ሰባት ካብ መጀመርቶም ክሳብ መጨረስቶም ኣብኣቶም ኣቢልዎ ረቢ العالمين፣ ዓዲልዎ። ዓዲልዎ። እቲ ፍርቂ ንዩሱፍ ንበይኑ ሂብዎ ረቢ العالمين ስብሓነ ወተዓላ። ዝረኣየቶ ሰበይቲ ዘይትጽለል ኣይነበረትን። ያኺ ኢደን ቀርዲደን፣ يعني ማለት ሲ ኢደን ጠቢዐን ካይተሰምዐን። እሱ እንታይ እዩ ነይሩ? መደንዘዚ ወላ እንታይ እዩ? ክትሪኦ እንከለኻ ደንዘዝ ገለመታት ለካ ዩሱፍ ዓለይሂ ሰላም። طيب፣ ማዕረ ከምዚ እዩ ነይሩ። ሓደ ሰብ መጽእ ይብለካ፣ ወላሂ ኣነ ንዩሱፍ ዓለይሂ ሰላም ሲ ኩሉ ግዜ ይሪኦ ኣብ ምናም ናተይ ገለመታት፣ እሞ በዓል ሓዳር ዲኻ? ወላሂ ተመርዓኹን። እሞ ትብሎ ንስኻ ተጠንቀቕ ኢኻ፣ ናብ ረቢ العالمين ቅረብ ገለመታት። ሙምኪን ንስኻ ስብሓንላህ ካብቲ ንዓኻ ዝጓነፈካ ነገር ሲ ሙምኪን ደቂ ኣንስትዮ ኣብ እንታይ ዝበሃል ብዙሕ ከካብባኻ እየን። መዓስ ሕጂ ደኣ ላ፣ ላ፣ ናይ ግድን ኣይኮነን። ሕጂ ንስኻ ሕጂ ሙምኪን طيب ዩኒቨርሲቲ ትኣቱ፣ ዩኒቨርሲቲ ምስ ኣተኻ እንታይ እዩ ዝበሃል ኣለዎ፣ يعني احتكاك ዝበሃል ኣለዎ፣ يعني ምቅርራብ ዝበሃል ነገር ኣለዎ። ሙምኪን ንስኻ ብሓደ ውድብ ትውደብ፣ طيب ኣብኡ ኣለዎ ደቂ ኣንስትዮ ገለመታት ኣይትፈልጥን ኢኻ። ሕጂ ድያ ዳሕራይ ድያ ትመጽእ? طيب ሙምኪን እዚኣ ትርጉም ናይ ከምዚ ክህልዋ ክእል እዩ። طيب ሓዳር ረቢ العالمين ክህቦ፣ طيب ሙምኪን እዚ ሰብ እዚ ክዝለም እዩ። طيب ኣብ ክእሰር እዩ። ኩሉ ዘሕለፉ ዩሱፍ ዓለይሂ ሰላም እዚ ተፈላለየ እንታይ ንብሎ ማለት እዩ፣ ርሙዝ ከምዚ ምልክታት እዩ። ወይ ድማኒ ስብሓንላህ ሓደ ሰብ ይብለካ ዩሱፍ ርእዮ ዓለይሂ ሰላም። ጠይብ ኦኬ፣ ክመፅኣካ ዲኻ ርኢኻዮ? ካባኻ ክኸይድ ዲኻ ርኢኻዮ? ኮፍ ኢሉ ምሳኻ ዲኻ ርኢኻዮ? እዚታት ኩሉ ነታ ቃል ዩሱፍ ርእዮ ንባዕላ ጠይብ ሪኣ ኣለኻ ትርጉም ኣለዋ። እቲ ምስኣ ዝመፅእ ነገራት ድማ ትርጉም ኣለዎ። ከምኡ እቲ ዝፍስር ይርብሸካ በቃ ብሕቶ ከምዚ ርኤ ትስራሕ ኣለኻ ትስራሕን ኣለኻ፣ በዓል ሓዳር ዲኻ በዓል ሓዳር ኣይኮንካን፣ ምስ ስድራ ቤትካ ዲኻ ትቕመጥ። ሙምኪን ኢኻ እዚ ሰብ እዚ ክወፅእ ክስደድ እዩ ካብ ስድራ ቤቱ ከምታ ዩሱፍ ተጓነፈ። እንታይ ኢና ዘለና መስለካ ዩሱፍ ሓወይ፣ ኣደም ስን ሓወይ፣ እቲ ኣብ መናም ንሪኦ ምልክት እዩ። ንበሎ ሕጂ ኣቦ ኣነስ ወርሕን እንታይ ዝበሃል ፀሓይን ርኤ ኣቦይን ኣደይን ሙምኪን ትብል ንስኻ ኣብ ስደት ዲኻ ዘለኻ ወይ ናብ ስደት ትኸይድ ትፍለ ኢኻ ኣብ ስድራ ቤትካ ትምለስ ኢኻ ሙምኪን። ጠይብ ግን እዚታት ኩሉ ሕጂ ኣብ ሙምኪን ኣይኮነን። ሕጂ እቲ ተፍሲር ዝገብር ሙምኪናት ኣይኮነን ዝብለካ፣ ከምዚ ክኸውን ይኽእል እዩ ከምዚ ክኸውን ይኽእል እዩ ኣይኮነን ዝብለካ። ሓንቲ እታ እንታይ ዝበሃል ንሱ ነታ እንታይ ዝበሃል ነታ ተፍሲር ናታ ክወቕዓ ክእል እዩ። ዳኣኑ ኣለዎ እቲ እንታይ ዝበሃል እቲ ፍልጠት እቲ እንታይ ዝበሃልን ንዓናቶም ብደገ ዘለና ግን ኣብዚ ኩሉ ኢና ንብል ንዛረብ ዘለና ንሕና። ሙምኪን እቲ ኩነታት ናይቲ ዓዲ ክኸፍእ እዩ፣ ኣቕሓ ክኸብር እዩ። ትጓነፎ ንሰይድና ዩሱፍ ዓለይሂ ሰላም ሳሕ ወላ ቤት ማእሰርቲ ሓደ ሰብ ክዕመፅ እዩ፣ ክጉዳእ እዩ፣ ደቂ ኣንስትዮ ክፈትዎ እየን፣ ክህፍትም እዩ። እዚኣት ኩሉ ሓደ ካብቲ ትርጉማት እዩ። ግን ነቲ ዝፍስራ ናቱ ኣለዎ ሕቶታት ዝሓተን ምእንታን ልክዕ እታ ተፍሲር እንታይ ከም ምዃና ንዓ ክነግረካ። እዚኣ ትብል ዘላ እዚኣ ትብል ዘላ ካብ በላ ከማ ክትከውን እያ። እንተ ደኣ ዕልሚ ዘለዎ እንድሕር ኮይኑ ሙሽ ዕልሚ ዘይብሉ። ፈዕልሚ ዘለዎ ንሕና እንደሊ ምእንታን እዚኣ ክብለና እንከሎ ከምታ ልክዕ ንሱ ዝበላ ንክትከውን። ግን እቶም ዝፍስሩ ባማት እዮም። ኩሉ ግዜ ናብ እንታይ እዮም ዝደፋፍኡ? ናብ ኼር እዮም ዝደፋፍኡ፣ ናብ እንታይ ዝበሃል ኣይብሉን እዮም። ባረከላ ፊክ ኣቡ ሓኒፋ፣ ብጣዕሚ ነመስግነካ ማለት እዩ። እንሻኣላህ ናይ ሰይድና ዩሱፍ ምናልባት ፍርቂ እውን ተሪፍና ክኸውን ይኽእል። እንሻኣላህ ዝመፅእ ዘሎ ዝያዳ ክንቅፅሎ ኢና። እታ ናይቲ ንጉስ ዝረኣያ ከመይ ገይሩ ሰይድና ዩሱፍ ዓለይሂ ሰላም ፈሲርዎ ናይታ መናም እቲኣ ኣድላይት ዝኾነት ደርሲ እያ እንሻኣላህ። እዋ እዋ፣ ብሕልፊ ናይ ሰይድና ዩሱፍ ኩሉ እቲ ዝሓለሞ ስኒ ኣብዚ ክንሪኦ ደስ ይብል ማለት እዩ፣ ኩሉ ሰብ ክፈልጦ። ስለዚ ባረከላ ፊክ፣ እንሻኣላህ ንዝመፅእ ዘሎ እውን ክትመፃና ትምነይ። ስለዚ እንሻኣላህ ሽኩረን ኣቡ ሓኒፋ፣ ብጣዕሚ እየ ዘመስግነካ። ኣላህ ይሰልመክ፣ ባረከላ ፊክ። ከምኡ እውን ክቡራት ተኸታተልቲ ነዚ ትሰምዑ ዘለኹም ዝመፅእ ዘሎ ሰሙን እውን ልክዕ ክንቅፅሎ ኢና ናይ ሰይድና ዩሱፍ እቲ ሕልምታት እሱ ዝሓለሞን ዝፈትሖን ብኸመይ እዩ ዝብል ምሳና ተኸታተሉና እንሻኣላህ። ክንምለሰኩም ኢና ኣብ ድሕሪ ሰሙን ማለት እዩ። ባረከላ ፊኩም። ኣሰላሙ ዓለይኩም ወረሕመቱላሂ ወበረካቱ።